ሰላም ጥዕና ይሃበለይ። ከመይ ትጸንሑ ዝኸበርኩም ተኸታተልቲ ሃበ ሚድያ? ካብ ዝኾነ ይኹን ጽዕንቶ ነጻ ብምዃን እሙናትን ትኩሳትን ሓበሬታታት ከቕርበልኩም ዝተዳለወ ሃበ ሚድያ ክትከታተሉ እናዓደምኩ፣ እነቕርበልኩም ምድላዋት ብትኩሱ ንኽበጽሑኩም ንቻነልና ሰብስክራይብ ብምግባር ናይ ደወል ምልክት ክትነኽኡን ላይክን ሼርን ብምግባር ድማ ምድላዋትና ናብ ካልኦት ንኽባጽሑ ክትገብሩ ንላቦ። ንሎሚ ሶሉስ ናብ ዘዳለናዮም ዜናታት ከስግረኩም፣ ፈለማ ቀንዲ ቀንዲ ነጥብታት ከስምዐኩም። ኣብ ትግራይ ግልጋሎት ሓይሊ ኤሌክትሪክ ዳግም ንምጅማር ስራሕቲ ቅድመ ምድላዋት ከም ዝተወገኑ ግልጋሎት ሓይሊ ኤሌክትሪክ ኢትዮጵያ ኣፍሊጡ። ህዝቢ ኦሮሞ መዓልታዊ ካብ ዝበጽሖ ዘሎ ጨፍጫፍ ዓርሱ ክከላኸል ከም ዝግባእ ግንባር ናጽነት ኦሮሞ ኦነግ ጸዊዑ። ኣመራርሓ ወታደራዊ ሃገረ ሱዳን ስልጣኖም ንሲቪላውያን ንምርካብ ተሰማሚዖም ዝብሉን ካልኦት ዜናታትን ኣለውና። ክሳብ መወዳእታ ምድላዋትና ክትከታተሉና ይዕድም። ሕዚ ናብ ዝርዝሮም ከስግረኩም። ኣብ ትግራይ ግልጋሎት ሓይሊ ኤሌክትሪክ ዳግም ንምጅማር ስራሕቲ ቅድመ ምድላው ከም ዝተጀመረ ግልጋሎት ሓይሊ ኤሌክትሪክ ኢትዮጵያ ኣፍሊጡ። ላዕለዎት ሰበ ስልጣን እቲ ትካል ከም ዝገለጽዎ፣ ኣብ ትግራይ ብሰንኪ ኲናት ግልጋሎት ኤሌክትሪክ ዝህቡ ዝነበሩ መሰረተ ልምዓት ዓንዮም ከም ዝነበሩን ነቶም ጸገማት ብምልላይ ብቕልጡፍ ጽገና ተገይሩሎም ኣብ ዝሓጸረ እዋን ሕብረተሰብ ግልጋሎት ክረክብ ዘኽእል ውሳነ ከም ዝተወሰነ ተሓቢሩ። ብመሰረት እዚ ዝተፈላለዩ ጉጅለታት ሰብ ሞያ ጽገና ከም ዝተጣየሸ ዝተገለጸ ኮይኑ፣ ካብ ጽባሕ ጀሚሩ ስራሕቲ ጽገና ከም ዝጅመር እውን ተሓቢሩ። ኣብ ዝሓጸረ እዋን ስራሕቲ ጽገና ብምክያድ ሕብረተሰብ ተቋሪጹ ዝጸንሐ ግልጋሎት ኤሌክትሪክ ዳግም ክረክብ ብትኹረት ይስራሕ ከም ዘሎ እቲ ትካል ኣፍሊጡ ኣሎ። ብተመሳሳሊ ግልጋሎት ሓይሊ ኤሌክትሪክ ሪጅን ሰሜን ኣብ ትግራይ ብሰንኪ ኲናት ተቋሪጹ ዝነበረ ግልጋሎት ንምጅማር ምድላዋት ከም ዝተወገነን ዛጊድ ግን ምስ መንግስቲ ፌደራል ዝተጀመረ ርክብ ከም ዘየለ ሓላፊ ርክብ ህዝቢ እቲ ትካል ኣይተ ግርማይ ጊደይ ንቴሌቪዥን ትግራይ ተዛሪቦም። ኣብ ትግራይ ኣብ ከባብታት ዞባ ምዕራብ፣ ሰሜን ምዕራብን ማእኸልን መሰረተ ልምዓት ኤሌክትሪክ ከቢድ ዕንወትን ጉሕለትን ከም ዘጋጠመ ዝገለጹ ኣይተ ግርማይ፣ እቲ ዝበጽሐ ዕንወት ቀልጢፍካ ብምጽጋን ሕብረተሰብ ግልጋሎት ክረክብ ብወገን ትግራይ ኩለመዳይ ምድላዋት ከም ዝተወገኑ ኣረዲኦም። ብተመሳሳሊ ኣብ ትግራይ ግልጋሎት መጓዓዝያ ኣየር፣ ስልኪ፣ ባንክን ካልኦት መሰረታዊ ኣገልግሎታትን ቀልጢፎም ስርሖም ክጅምሩ መምርሒ ዝወረደ እኳ እንተኾነ፣ ኣብ ኣተገባብራ ግን ምድንጓያት ከም ዘሎ ተገሊጹ። 83 ተጋሩ ነበር ኣባላት ምክልኻል ሓይሊ ሰራዊት ኢትዮጵያ ብመንግስቲ ኢትዮጵያ ከም ዝተቐተሉ ዋሽንግተን ፖስት ኣቃሊዑ። መንግስቲ ኢትዮጵያ ኲናት ትግራይ ቅድሚ ምጅማሩ ኣባላት ሰራዊት ምክልኻል ሓይሊ ኢትዮጵያ ንዝኾኑን ብጡረታ ንዝተሰናበቱን ተጋሩ ብምፍላይ ኣብ ዝተፈላለዩ መዳጎኒ ማእኸላት ብምእሳር መርሸንትን ዝተፈላለዩ ግፍዕታትን ክፍጽም ጸኒሑ እዩ። ዋሽንግተን ፖስት ካብ ሳተላይት ምስልን መሰኻኽር ዓይንን ጠቒሱ ኣብ ዘካየዶ ምርመራ፣ እቶም 83 ተጋሩ ኣባላት ምክልኻል ሰራዊት ኣብ ደቡብ ኢትዮጵያ ሚራባ ኣባያ ዝተባህለ ቤት ማእሰርቲ ተኣሲሮም ዝጸንሑ ኮይኖም፣ ብ12 ሕዳር 2021 ብሓለውቲ እቲ ቤት ማእሰርቲ ብጥይት ከም ዝተረሸኑ ኣቃሊዑ። እቶም እሱራት ኣብቲ እዋን ናይ ቅዱስ ሚካኤል ዝኽሪ የብዕሉ ከም ዝነበሩን ደሓር ድማ በቶም ሓለውቲ ብዝተኸፈተ ተኹሲ ኣብ ሓንቲ ጸሓይ ከም ዝተቐተሉን ካልኦት ካብኡ ዝሃደሙ ተጋሩ እውን በቲ ማሕበረሰብ ብግፍዒ ተጨፍጭፎም ከም ዝተቐተሉን ሬስኦም ኣብ ጥቓ ኣፍ ደገ እቲ ቤት ማእሰርቲ ብጅምላ ከም ዝተቐበረን ሸውዓተ መሰኻኽር ዓይኒ ገሊጾም ይብል ዋሽንግተን ፖስት ኣብ ዘውጽኦ ሓበሬታ። እቲ ኣብ ሚራባ ኣባያ ዝተፈጸመ ህልቂት ሓዊሱ ኣብ ዝተፈላለዩ ከባብታት ኢትዮጵያ ተኣሲሮም ዝነበሩ ተጋሩ ከም ዝተረሸኑን እዚ ድማ ብፍርሒ ወይ እውን ሕነ ምፍዳይ ዝተለዓለ ክኸውን ከም ዝኽእል እቶም መሰኻኽር ዓይኒ ተዛሪቦም። ኣብ ገለ ኣብያተ ማእሰርቲ ላዕለዎት ወታደራዊ መኮነናት ኢትዮጵያ ነቲ ቅትለት ኣዚዞም ወይ እውን ክፍጸም ሪኦም እዮም ይብል ጸብጻብ ዋሽንግተን ፖስት። እቶም ዝተቐተሉ ተጋሩ ነበር ኣባላት ምክልኻል ሓይሊ ሰራዊት ኢትዮጵያ ንኢትዮጵያ ዘገልገሉን ከምኡ እውን ኣብ ትሕቲ ውድብ ሕቡራት ሃገራትን ሕብረት ኣፍሪካን ብምዃን ኣብ ኣህጉራዊ ተልእኾ ዓቃብ ሰላም ዘገልገሉ ከም ዝኾኑ ተሓቢሩ። ዋሽንግተን ፖስት ሕዚ ሒዝዎ ወፂኡ ዘሎ ጸብጻብ ከም ዘመላኽቶ፣ ነበርቲ እቲ ከባቢ ኣዝማድን ንዝኾኑ 26 ሰባት ቃለ መሕትት ከም ዘካየደን ምስልታት ሳተላይት ከም ዝተጠቐመን ከምኡ እውን ጽሑፋት ማሕበራዊ መራኸብትታትን መዛግብቲ ሕክምናን ዝተመርኮሰ ከም ዝኾነ ይገልጽ። ብተወሳኺ እውን ኣብ ከተማ ሚራባ ኣባያ ሰበ ስልጣን ኢትዮጵያ ኣብ መኻይን ተሰቒሎም መጉልሒ ድምፂ ተጠቒሞም ንህዝቢ እቲ ከባቢ ሃዲሞም ዝተባህሉ እሱራት ወታደራት ተጋሩ ኣሳዲዶም ክጭፍጭፉ መልእኽቲ የመሓላልፍ ከም ዝነበረ እቶም መሰኻኽር ዓይኒ ሓቢሮም ይብል ጸብጻብ ዋሽንግተን ፖስት። ኣብ ዝሓለፉ ክልተ ዓመታት ኣብ ዝተፈላለዩ ከባብታት እታ ሃገር ነበር ተጋሩ ሓይልታት ምክልኻል ሰራዊት ኢትዮጵያ ሓዊሱ ብኣሽሓት ዝቑጸሩ ተጋሩ ዘርኢ መሰረት ዝገበረ ጨፍጫፍ ከም ዝተፈጸመን ሕዚ እውን ኣብ ብርክት ዝበላ መዳጎኒ ማእኸላት ተኣሲሮም ግፍዕታት ይፍጸሞም ከም ዘሎ ሚድያታት ይጽብጽባ ኣለዋ። ህዝቢ ኦሮሞ ዓርሱ ክከላኸል ከም ዝግባእ ግንባር ናጽነት ኦሮሞ ኦነግ ጸዊዑ። ግንባር ናጽነት ኦሮሞ ኦነግ ሎሚ ኣብ ዘውፅኦ መግለጺ ኣብ ልዕሊ ህዝቢ ኦሮሞ ዝበጽሕ ዘሎ ወራር ቅትለትን ምፍንቓልን ኣብ ዝኸፍአ ብርኪ ከም ዝበጽሐ ኣረዲኡ። ብመንግስቲ ብልጽግና ዝሰልጠነን ዝተዓጠቐን ጉጅለ ዕጡቕ ፋኖን ምልሻን ኣብ ልዕሊ ህዝቢ ኦሮሞ ዘብጽሖ ዘሎ ግፍዒ ድሕሪ ወራር ምኒልክ ከምዚ ዓይነት ጅምላዊ ጨፍጫፍ ገጢምዎ ኣይፈልጥን ተባሂሉ። ኣብ ዘበነ ምኒልክ ህዝቢ ኦሮሞ ብፍላይ ድማ ኣዴታት ጡበን ተቖሪጹ፣ ደቂ ተባዕትዮ ድማ ኢዶም ተቖሪጹ እዩ። ሕዚ ድማ ብመንግስቲ ብልጽግና ኣብ ከተማ ቡሬ ክሳድ ሰላማውያን ኦሮሞ ተተቖሪጹ ከም ዝተረአየን እዚ ድማ ናይቲ ጸግዒ ጭካንኦም ከም ዝኾነ ኦነግ ገሊጹ። ህዝቢ ኦሮሞ ዶብ ተሳጊሩ ዝወረሮ መሬት የለን፣ ወሪሩ እውን ኣይፈልጥን። እኳ ደኣስ ምስኡ ሓቢሮም ዝነብሩ ህዝብታት ብፍቕርን ሓድነትን ዝነብር ህዝቢ እዩ። እዞም ኣብ ልዕሊ ህዝቢ ኦሮሞ ግፍዕታት ዝፍጽሙ ዘለዉ ሰባት ኦሮሞ ዘብልዐቶም፣ ዘጽለለቶም፣ ከም ድላዮም ብፍቕሪ ክነብሩ ዝገበረቶም እያ። ኮይኑ ግን ኦሮሞ ናይ ኢዳ ኣይረኸበትን። ስለ ዝኾነ ድማ ህዝቢ ኦሮሞ ኣብ መሬቱ ዓርሱ ክከላኸል መሰል ኣለዎ ይብል መግለጺ ኦነግ። ብተወሳኺ እውን ካብ ኩሉ ክፋል ሕብረተሰብ ዝተውጻጽኡ ኦሮሞታት ተጸዋዊዖም ግዝኣቶም፣ ደቆም፣ ኣዴታቶም፣ ኣንስቶምን ዓበይቲ ዓድን ክከላኸሉ ኦነግ ጸዊዑ። ድሕሪ ደጊም ህዝቢ ኦሮሞ ውርደት ክሽከም የብሉን። እዚ ቁሉዕ ወራር ናይ ምክልኻል ናይ ኩሉ ኦሮሞ ተግባርን ሓላፍነትን ስለ ዝኾነ ተጠናኺሩ ክቕጽል ይግባእ ተባሂሉ። ተምሃሮ ካልኣይ ብርክን ዩኒቨርሲቲን በብብርኩ ዘለዉ መምሃራንን ኣብ ገጠር ዘሎ ሓረስታይን ከምኡ እውን ቄሮ ተወዲብኩምን ተዋዲድኩምን ንህዝብኹም ድሕንነት ክተረጋግጹ ይግባእ ክብል ኦነግ ኣብ ዘውፅኦ መግለጺ ጻውዒት ኣቕሪቡ። ኣብ ክልል ኦሮምያን ከባቢኡን ዝርከባ ኩለን ዩኒቨርሲታት ኣብ ልዕሊ ህዝቢ ኦሮሞ ዝፍጸም ዘሎ ግፍዕታትን ጨፍጫፍን ደው ይበል ብዝብል ተምሃሮ ሓያል ተቃውሞ ሰልፍታት የካይዱ ከም ዘለዉ ሓበሬታታት ይወፁ ኣለዉ። ኣመራርሓ ወታደራዊ ሃገረ ሱዳን ስልጣኖም ንጉጅለ ሲቪላውያን ንምርካብ ተሰማሚዖም። ሱዳን ኣብ 2019 ድሕሪ ዝተኻየደ ዕልዋ መንግስቲ እታ ሃገር ብወታደራዊ መንግስቲ ክትምራሕ ጸኒሓ እያ። ኣብታ ሃገር ዝቕጽል ዘሎ ፖለቲካዊ ዘይምርግጋዕ ደው ንምባል ድማ ወታደራዊ መራሕቲ ሱዳን ሲቪላዊ መንግስቲ ንምምስራት ሓዱሽ ሰነድ ስምምዕነት ተፈራሪሞም። ብመሰረት እዚ ድማ ወታደራውን ሲቪላውን ዝርከብ ንክልተ ዓመት ዝጸንሕ ብሲቪላውያን መራሕቲ ዝምራሕ መሰጋገሪ እዋን ዝምልከት ሰነድ ስምምዕነት ኣብ ርእሰ ከተማ ካርቱም ከም ዝተፈራረሙ ተፈሊጡ። ወታደራዊ ጀነራላትን ሲቪላትን መራሕቲ ነቲ ሓዱሽ ስምምዕነት ምስ ተፈራረሙ ኣብ ቤተ መንግስቲ ካርቱም ተሓጓሶም ክገልጹ ከም ዝወዓሉ ተሓቢሩ። እቲ ሕዚ ኣብ መንጎ ክልቲኦም ወገናት ዝተበጽሐ ስምምዕነት ዝምልከት ዝርዝር ሓበሬታ ከም ዘየለ ዝተገለጸ ኮይኑ፣ እቲ ስምምዕነት ነቲ ኣብ ሱዳን ዘሎ ፖለቲካዊ ዘይምርግጋዕ ንምፍታሕ ከም ሓደ ፈላማይ ኣወንታዊ ስጉምቲ ከም ዝረአ ይግለጽ ኣሎ። እቲ ንክልተ ዓመት ክጸንሕ ተባሂሉ ዘሎ ሲቪላዊ መሰጋገሪ ምምሕዳር ስልጣን ቀዳማይ ሚኒስተር ዝውንን ኮይኑ፣ ዛጊድ መን ቀዳማይ ሚኒስተር ከም ዝኸውን ዝተፈለጠ ነገር የለን ተባሂሉ። ኣሜሪካን ሕቡራት ሃገራትን ነቲ ስምምዕነት ብሓጎስ ከም ዝተቐበልኦ ዝተገለጸ ኮይኑ፣ ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራት ቪልከር ቱርክ እዚ ስምምዕነት ኣገዳስን ቀዳማይ ስጉምቲ ክብሉ ገሊጾም ይብል ጸብጻብ BBC። ሰራዊት ሱዳን ኣብ ጥቅምቲ 2021 ነቲ ድሕሪ ምውዳቕ ስርዓት ኣልበሽር ዝተመስረተ መሰጋገሪ መንግስቲ ብምፍራስ ስልጣን ጨቢጡ ምንባሩ BBC ኣዘኻኺሩ። ዝኸበርኩም ተኸታተልትና፣ ዕለታዊ ዜናታትና እዚኣቶም ይመስሉ ነይሮም። ንምክትታልኩም ክብረት ይሃበልና። ሃበ ሚድያ ብሓባር እነዕብዮ ናታትኩም ሚድያ እዩ። ሃበ።